ሰላም፣ ሽመይ ናሆም ይበሃል። ንመጀመርያ ግዜ ኾን ኣብዛ ቻናል እዚኣ ትመፁ ዘለኹም ፕሊስ ሳብስክራይብ ግበሩ ማለት እዩ። እዛ ቻናል እዚኣ ጠቓሚት ከምኡ ከዓ መሃሪት ቻናል ስለ ዝኾነት ፕሊስ ሳፖርት ግበርዋ ማለት እዩ። ናይ ሎማዓንቲ መደብ ሒዘልኩም መፂአ ዘለኹ ኣብ ገዛ ኮፍ ክንብል ከለና ክንገብሮም ዘለና ኢለ ዘዳለኹዎ መደብ ኣለዉ ማለት እዩ። ከምኡ ድማ ንዕዉታት ሰባት ኢልና ንፈልጦም ኣብ ሰዓት እዚ ዝጠቐሙ እዮም ማለት እዩ። ከምዚ እንድሕር ኮይኖም ከዓ ንዕኦም ዝጠቐምዎም እንድሕር ኮይኖም ንዓና ክጠቕሙና ይኽእሉ እዮም። ኣብ ገዛ ኮፍ ኣብ ንብለሉ ሰዓት ክንገብሮም ዘለና ነገራት ሓሙሽተ ነገራት ኣለዉ። ናብቶም ሓሙሽተ ነገራት ክሓልፈኩም ማለት እዩ። ቁፅሪ 1 ጌርና ክንሪኦ ዝሓሰብክዎ ምንባብ እዩ ማለት እዩ። ምንባብ ክብል ከለኹ ግድን መፅሓፍ ምንባብ ኣይኮነን፣ ዝተፈላለየ ነገራት ማለት እዩ። ሓደ ሰብ ኣብ ሓደ ነገር ከድምዕ ሓስብ እንድሕር ሃልዩ ብዛዕባ እቲ መደብ እሱ ከፅንዓሉ ዝኽእል ንሓደ ነገር ከንብብ ኣለዎ ወይ ከፅንዕ ኣለዎ ማለት እዩ። ከምዚ ክብል ከለኹ ንመብዛሕትኡ ሰባት ዝጠቕመ ማለት እዩ። ኩሉ ሰብ ይፈልጦ እዩ መፅሓፍ ምንባብ ጠቓሚ ምዃኑ፣ ምንባብ ረብሓ ከም ዘለዎ ይፈልጦ እዩ ማለት እዩ። ኩሉ ሰብ ይፈልጦ እዩ፣ ካብ ዝዓበየ ስጋብ ዝነኣሰ ማለት እዩ። ከምዚ እንድሕር ኮይኑ ግን ንምንታይ ደኣሉ ዘይጥቀመሉ ወይ ከዓ ንምንታይ ደኣሉ ዘየንብብ እንድሕር ኢልካ ከዓ ግዜ የብለይን ወይ ከዓ መፅሓፍቲ የንብብ የብለይን ወይ እንታይ እንታይ ከንብብ ኢሉ ድሓስብ ወይ ከዓ ድጭነቕ ሰብ ኣሎ ማለት እዩ። ወላ ጋዜጣ ከነንብብ ንኽእል ኢና ማለት እዩ። ዜና ድፈቱ ሰብ ናይ ዜና ጋዜጣ ከንብብ ይኽእል እዩ ወይ ዝተፈላለዩ ነገራት እንዳንበበ ግዜኡ ከሕልፍ ይኽእል እዩ ማለት እዩ። ኣብርሃም ሊንከን እንታይ ይብል ነይሩ መሲልኩም? ኣብ ናተይ ዘለና ዓቕሚ ወይ ናተይ ፖቴንሻል ንኽፈልጥ ወይ ከዓ ንኽለሊ ዝገበረኒ መፅሓፍ እዩ ድብል ኣበሃህላ ነይርዎ ማለት እዩ። ከምዚ እንድሕር ኮይነ ከዓ ኩሎም ሰባት ከም ዝበልኩኹም ወላ ዕዉታት ሰባት ስለ ዘንብቡ ንሕና ከዓ ከነንብብ ኣለና ድብል እምነት ኣለኒ ማለት እዩ። መብዛሕትኡ ግዜ ዝሰምዖ ነገር እንታይ ኣሎ? ዕዉታት ሰባት እኮ ምሁራት ኣይኮኑ ወይ ዝተምሃሩ ኣይኮኑ እንዳሓልፈሉ ዝዕወት ዝብል ኣበሃህላ ኣሎ ማለት እዩ። ከምዚ እንድሕር ኮይነ ከዓ እዞም ዕዉታት ሰባት ንብሎም ወይ ንሰምዖም ወይ ብዛዕባ እሶም ነዕለሎም ሰባት ሓደ ማርክ ትዊን ዝተባህለ እንታይ ይብል ነይሩ? ሓደ ሰብ ምንባብ እንታይ ምዃኑ ተማሂሩ ዘየንብብ ሰብን ካብ መጀመርያ ድማ ምንባብ እንታይ ምዃኑ ዘይፈልጥ ሰብን ሓደ ይብል ነይሩ ማለት እዩ። ኣየንብቡን እዮም ወይ ምሁራት ኣይኮኑን ማለት ኣይኮኑን። ሙሉእ ግዜኦም ግን ድሕሪ እቲ ዝገብርዎ ስራሖም ብምንባብ እዮም ዘሕልፍዎ ማለት እዩ። ኩሎም ከም በዓል እሶም ንፈልጦም ከም በዓል ቢል ጌትስ፣ ኢሎን ማስክ ኩሎም ማለት እዩ። እዞም ሰባት እዚኦም መፅሓፍቲ የንብቡ እዮም ማለት እዩ። So ከምዚ እንድሕር ኮይነ ከዓ መፅሓፍቲ ሓደ ጠቓሚ ሃናፂ እዩ ማለት እዩ። ከምዚ ክብል ከለኹ ሓደ ሰብ ኣብ ዝኾነ ከንብብ ይኽእል እዩ ማለት እዩ። ሓደ ሰብ ኣብ ሪሌሽንሽፕ እንድሕር ኣፍልጦ ክህልዎ እንድሕር ደልዩ ብዛዕባ ሪሌሽንሽፕ ዝተፅሓፈ መፅሓፍቲ ከንብብ ኣለዎ። ሓደ ሰብ ኣብ ፋይናንስ ዘለዎ ደረጃ እውቀቱ ከመሓይሽ እንድሕር ኮይኑ ከዓ ንፋይናንስ ዝተፅሓፉ መፅሓፍቲ ከንብብ ኣለዎ ማለት እዩ። ኣብ ህይወት ከዓ ሓደ ሰብ ዕዉት ክኸውን ወይ ከዓ ብዙሕ ነገር ክርዳእ ዝደሊ ሰብ እንድሕር ኮይኑ ከዓ ናይ ሳይኮሎጂ መፅሓፍቲ ከንብብ ኣለዎ ማለት እዩ። እዞም ነገራት እዚኦም ዘይፈቱ እንድሕር ኮይኑ ከዓ ኖርማል ናይ ልቢ ወለድ መፅሓፍቲ እንዳንበበ ግዜኡ ከሕልፎ ኣለዎ ድብል እምነት ኣለኒ ማለት እዩ። So ምንባብ ሓደ መፅሓፍ ምንባብ መፅሓፍ ጥራይ ኣይኮነን፣ ዝተፈላለየ ማለት እዩ። ካብ ጋዜጣ ጀሚርካ ስጋብ ዝዓበየ ናይ ሳይኮሎጂ መፅሓፍቲ ክጠቕመና ይኽእል እዩ፣ ከም ከርብሓና ይኽእል እዩ ማለት እዩ። ግዜና ከዓ እንታይ እንታይ ክንገብረሉ ኣለና ማለት እዩ። ግድን መፅሓፍ ምንባብ ኣይኮነን ወይ ብሓደ ብሰሙን ክንውድኦ ኣለና ሓደ መፅሓፍ ማለት ኣይኮነን። ግን ኣብታ ዘለናያ ኣብታ ዕረፍቲ ዝኾነላ ሰዓት መደብ ጌርና ንጀምሮ ማለት እዩ። ኩሉ ሰብ ብሓደ ለይቲ ተበጊሱ ኣይኮነን ኩሉ ሰብ ኤክስፐርት ይኸውን። ኣይ ምንባብ ኣይፈቱን ኢልካ ሱቕ ምባል ዘይኮነ፣ ተበጊስካ ግን ኣብ ገዛ ኮፍ ኣብ ዝበልካሉ ሰዓት እንታይ ክገብር ኢልካ ግዜኻ ካብ ትጭነቐሉ ወይ ተትሕልካ ማለት እዩ። ከምቲ ኩሉ ሰብ ኣብ ጅም ከይዱ ነብሱ ክሃንፅ ዝደሊ ወይ ድማ ጥዕናይ ክሕሉ ኣካላተይ ቅርፀይ ድብል፣ ከምኡ ድማ መፅሓፍቲ ኣንቢብና ኣእምሮና ከነስፍሖ ወይ ካብቶም ኣብ ቀዳማይ ደረጃ ዝሰርዕዎ ብዙሓት ሰባት ወይ እቶም ዕዉታት ሰባት ንብሎም መፅሓፍ ምንባብ ስለ ዝኾነ ከም ቀዳማይ ደረጃ ሰሪዕና መፅሓፍ ከነንብብ ኣለና ማለት እዩ። ከም ካልኣይ ገይረ ክርእዮ ዝሓሰብክዎ ከዓ ትምህርታዊ ወይ ከዓ ጠቐምቲ ዝኾኑ ቪድዮታት ምስማዕ ወይ ምርኣይ ማለት እዩ። ከምዚ ክብል ከለኹ መቸም ኣብ ሰዓት እዚ ናይ ቋንቋ ደረጃኡ ከመሓይሽ ዘይደሊ ሰብ የለን ወይ ጠቐምቲ ቪድዮ ክርኢ ዘይደሊ ሰብ የለን ማለት እዩ። ብፍላይ ኣብ ሰዓት እዚ ሞባይልና ተጠቂምና ብዙሕ ነገር ክንመሃረላ ንኽእል ኢና ማለት እዩ። ግን ካብቲ ኣሸጋሪ ነገር ኮይኑ ዘሎ እንታይ እዩ? ናብ ሞባይልካ ድመፅእ ኩሉ ንስኻ ትጥቀመሉ ነገራት እዩ ናብ ሞባይልካ ዝመፅእ ማለት እዩ። ከምዚ እንድሕር ኮይኑ ግን ካብ ሰዓት እዚ ጀሚርና ንዓና ክጠቕሙና ዘለዎም ነገራት ኢልና ማለት እዩ ንመፃኢና ማለት እዩ። ሕጂ ዘይኮነ ኣብ ሰዓት እዚ፣ ንኣብነት ኣብ ሰዓት እዚ ነብስና ማለት ፋኒ ነገራት፣ ኣፃወትቲ፣ ኣሰሓቕቲ ነገራት ክትፈቱ ትኽእል እያ ነብስና ማለት እዩ። ግን ፅባሕ ንግሆ ይጠቕመና ድዩ ኣይጠቕመናን ኢልና እንድሕር ርኢናዮ፣ ዘይጠቕመና እንድሕር ኮይኑ፣ so ካብቲ ኖርማል ነገር፣ ካብቲ ምቾት ወይ ከዓ ካብቲ ኮምፎርት ዞን ወፂና ንዓና ክጠቕሙና ዘለዉ ነገራት ክንሰምዕ ኣለና ወይ ከዓ ክንርኢ ኣለና ማለት እዩ። ምክንያቱ ኩሉ ሰብ እንታይ እዩ ነቲ ቪድዮ ዘይጠቅም ነገራት ርእዩ ፀኒሑ ምስ ግዜ ከዓ ልዕሊ ዓቐን ምሕሳብ፣ ልዕሊ ዓቐን ምጭናቕ ስለ ዝኾነ፣ ግን ካብቶም ነገራት፣ ካብቶም ኦቨርቲንክ ዝበሃሉ ነገራት ክንወፅእ እንድሕር ኮይና ንዓና ነብስና ካብቲ ኮምፎርት ዞን ኣውፃእ ኣቢልና ዝጠቕሙና ነገራት ክንርእየሉ ወይ ከዓ ነቲ ሕማቕ ነገራት ከዓ ኣጥፋእ ኣቢልና ጠቐምቲ ነገራት ሰርች ጌርና ምርኣይ እዩ ዝበለፀ ድብል እምነት ኣለኒ። ንዓና ንመፃኢና ከዓ ሓደ ጠቓሚ ነገር ስለ ዝኾነ ጠቓሚ ቪድዮ ምርኣይ ማለት እዩ። ወይ ንኣብነት መፅሓፍ ግድን ከተንብብ ከለኻ ብኣካል ገዚእኻ ደይኮነስ፣ ንኣብነት ወላ ኣውዲዮ ቡክ ዝበሃል ኣሎ ኮኒ፣ ኣውዲዮ ቡክ እንዳረኣኻ ወይ እንዳሰማዕኻ ብሞባይልካ ጌርካ ግዜኻ ክትሕልፎ ትኽእል ኢኻ ማለት እዩ። ሶ ከምዚ እንድሕር ኮይኑ ከዓ ከም ካልኣይቲ ከዓ ጠቐምቲ ወይ ከዓ መሃርቲ ዝኾኑ ቪድዮታት እንዳረኣና ግዜና ክነሕልፎ ኣለና ማለት እዩ። እንታይ እንታይ እዮም ጠቐምቲ ወይ እንታይ እንታይ እዮም ከርብሑና ወይ ክጠቕሙና ዝኽእሉ ትምህርትታት ምስማዕ ማለት እዩ። ብፍላይ ኣብ ሰዓት እዚ ብዙሓት ዕዉታት ሰባት ኢንተርቪው ይገብሩ እዮም ወይ ፖድካስት መደባት ኣለዉ ማለት እዩ። ነዚኦም ምስማዕ ማለት። ከም ሳልሳይ ድማ ክንሪኣ ዝሓሰብኩዋ ከዓ ስፖርት ምስራሕ። ኩሉ ሰብ ዝብሎ እንታይ እዩ? መቸም ጥዕና ክህልዎ ዘይደሊ ሰብ የለን፣ ወይ ነብሱ ከዓ ፅቡቅ ቅርፂ ክህልዎ ዘይደሊ ሰብ የለን ማለት እዩ። ገጅፍ እንድሕር ኮይኑ ሓደ ሰብ ከዓ ነዚ ዘለዎ ግጅፊ ክኣልዮ ዘይደሊ ሰብ የለን ማለት እዩ። ከምዚ እንድሕር ኮይኑ ከዓ ስፖርት ምስራሕ ከዓ ኣብ ትርፊ ግዜኻ ከዓ ፅቡቅ እዩ ማለት እዩ። ከም ተደጋጋሚ ዝሰምዖ ነገር እንታይ ኣሎ? ኣነ ብናተይ ዝረኣኽዎ ማለት እዩ። ሓደ ሰብ ስፖርት ዘይሰርሕ ወይ ስፖርት እኮ ጥዑም እዩ ወይ ፅቡቅ እዩ እኮ ኢልካ ትዕልሎ እሞ ንሱ ከዓ ከምኡ እዩ ዝምልሰልካ ማለት እዩ። ግን ዘይሰርሕ እዩ፣ ጀስት ኣፍልጦ ጥራሕ እዩ ዘለዎ ማለት እዩ። ከምዚ እንድሕር ኮይኑ ከዓ ስፖርት ግድን ጅም ከይድካ ወይ ናይ ጅም እንዳኸፈልካ ምስራሕ ጥራይ ኣይኮነ ማለት እዩ። ኣብ ገዛኻ ኮይንካ ግን ነዘን ዘለዋኻ 30 ደቂቕ ድን ወደ ሓደ ሰዓት ድን ነዚአን ኣብ ገዛኻ ኮይንካ ክሰርሕ ትኽእል ኢኻ ማለት እዩ። ግድን ብረት ዘይለዓልካ ኣይኮነን ወይ ግድን ፑሽ ኣፕ ዘይሰራሕካ ኣይኮነን ማለት እዩ። ወላ ስትሬሽን እንዳገበርካ ወይ ኖርማል ኤክሰርሳይዝ እንዳሰራሕኻ ኣብ ገዛኻ ስፖርት ክሰርሕ ትኽእል ኢኻ ማለት እዩ። ግዜ እንድሕር ሃሊና ከዓ ናብ ደገ እንዳኸድና ስፖርት እንዳሰራሕና ከምቲ ንኣእምሮና መፅሓፍ የድልዮ ዝበልናዮ ከምኡ ድማ ንኣካላትና ክንገብር ኣለና። ከምዚ እናገበርካ ከዓ ጥዕናኻ ዝደለኻዮ ነገር ቀስ ብቐስ ክመፃልካ እዩ ማለት እዩ። ሓደ ሰብ ቀጢን እንድሕር ኮይኑ ቀስ እንዳበለ ነብሲ ክድርብ፣ ገጅፍ እንድሕር ኮይኑ ከዓ ቀስ እንዳበለ ናቱ ዘለዎ ገጅፉ ማለት እዩ። ብሓንሳብ ግን ስፖርት ይፍቶ እዩ ማለት ኣይኮነን። ቀስ ብቐስ እንዳገበርና ግን ካብ መጀመርያ ስፖርት ዘይንፈቱ እንድሕር ኮይና ናይ ስፖርት ነገራት ከመይ ጌርካ ክንሰርሕ ኣለና፣ ኣብ ገዛና ክንገብሮ ንኽእል። ከም ሳልሳይ ደረጃ ጌርና ክንሪኦ ዘለና እንታይ እዩ? ስፖርት ምስራሕ ማለት እዩ። ከም ተወሳኺ ጌርና ስፖርቲ ኣብ ገዛና ኮይና ክንሰርሕ ኣለና ማለት እዩ። ከምዚ ክንብል ከለና መብዛሕትኡ ሰብ ግዜ የብለይን ስፖርት ክሰርሕ ዝብል ኣሎ ማለት እዩ። ከምዚ እንዳበለ ከዓ ኣብ ገዛ ኮፍ ኢሉ ግዜ ብምንታይ ክሕልፎ ኢሉ ዝጭነቕ ሰብ ከዓ ኣሎ ማለት እዩ። ጥዕና ዘለዎ ሰብ ክኸውን ዘይደሊ ሰብ የለን። ሰብ ከምዚ እንድሕር ኮይኑ ከዓ ካብ ተወሳኺ ከዓ ንህይወትና ዘድልዮ ነገር እንታይ ኣሎ? ጥዕና ኣገዳሲ ስለ ዝኾነ ከም ስፖርት ክንሰርሕ ኣለና ማለት እዩ። ግዜና ብኸምኡ ክነሕልፎ ኣለና ዝብል እምነት ኣለኒ ማለት እዩ። ራብዓይ ጌርና ክንሪኦ ዝሓሰብክዎ ከዓ ንገዛእ ነብስኻ ግዜ ምሃብ ማለት እዩ። ከምዚ ክብል ከለኹ ምክንያቱ ምስዞም ዝበልናዮም ሰለስተ ነገራት ተቓራቢ ክኸውን ስለ ዝኽእል ካብኦም ግን ብዝፈለየ መንገዲ ጌርና ክንሪኦ ኢና ማለት እዩ። ነብስኻ ግዜ ምሃብ ክንብል ከለና ንኣብነት ሓደ ሰብ ኣብ ኮፍ ኢሉ ኣብ ገዝኡ ድዩ ወይ ኣብ ዝተፈላለየ ወላ ኣብ ኦፊሱ ድዩ ሰብ ኣብ ዘይመፀሉ ሰዓት ኮፍ ኢሉ ንነብሱ ግዜ ሂቡ ክሓስብ ኣለዎ ድብል እምነት ኣለኒ ማለት እዩ። ንኣብነት ኮፍ ኢልካ ክትዳለዎም ዘለካ ንኣብነት ዝመፀኻዮ ማለት እዩ። ወዲ 20 ዲኻ ወዲ 30 እንድሕር ኮንካ እቲ ዝመፀኻዮ መንገዲ እቲ ዘሕለፍካዮ ግዜኻ እንታይ እንታይ ጌርካ ወይ እንታይ እንታይ ኣድሚዕካ ንድብል ክትሓስብ ይገብረካ እዩ ማለት እዩ። ከምኡ ድማ ከምዚ ኢልካ እንድሕር ጀሚርካ ናይ ዓመታት ጸብጻብ ክትገብር እንድሕር ጀሚርካ ምስ ነብስኻ ከምኡ ናብ ኣዋርሕ ክትገብሮ ኢኻ ማለት እዩ። ከምኡ እቲ ቪዥን ቦርድ ዝበሃል ከዓ ተዳልዩ ኣብ ገዛኻ ማለት እዩ። ኣብ ገዛኻ ኣዳሊኻ ናይ መዓልታዊ ዴይሊ ላይፍ ዝበሃል ነገራት ክትፅሕፎም ኣለካ። ከምኡ እንታይ እንታይ ጌርካ፣ ንኣብነት ሓንቲ መዓልቲ፣ እታ መዓልቲ ሳ ብምንታይ ኣሕሊፍካዮ፣ እንታይ እንታይ ጌርካ ኣሕሊፍካላ ንድብል ጸብጻብ ትገብር ኢኻ ምስ ነብስኻ ማለት እዩ። ኮፍ ኢልካ መዓስ ኢኻ ከተመሓይሾ ትኽእል እንድሕር ኢልና ምስ ገዛእ ነብስኻ ጸብጻብ እንድሕር ጌርካ ኢኻ ማለት እዩ። ሶ ጌጋ መንገዲ እንድሕር ትመጽእ ነርካ ኮይንካ፣ ሶ እዝን እዝን ከመሓይሾ ኣለኒ ትብል ጽቡቕ መንገዲ እንድሕር መጺእካ ኸዓ ነቲ ጽቡቕ መንገዲ ዝመጸኻዮ ኸዓ ክትውስኸሉ ከም ዘለካ ጌርካ ኢኻ ምስ ገዛእ ነብስኻ ትሓስብ ወይ ከዓ ጸብጻብ ትገብር ማለት እዩ። ከምዚ እንድሕር ኮይኑ ድማ ምስ ገዛእ ነብስና ጸብጻብ ክንገብር ኣለና ወይ ክንሓስብ ኣለና ማለት እዩ። ከምዚ ክብል ከለኹ ከምዚ ኢልና ናይ መደባትና ወይ ሕማቕ ነይሩ ድማ ኮፍ ኢልና እዝን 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 ከሲረ ኣለኹ፣ እዝን እዝን ከዓ ከመሓይሾ ኣለኒ ኢልካ ምስ ገዛእ ነብስኻ እዩ። ከምኡ ቪዥን ቦርድ ወይ ድሪም ቦርድ ዝበሃል ነዳሉ ማለት እዩ። ዴይሊ ላይፍ ክንነብር ከለና ወይ ክንሓልፎ ከለና ብሓደ ጠቓሚ ወይ ከዓ ኣገዳሲ ነገራት እንዳገበርና ነሕልፎ ህይወትና ማለት እዩ። ከምዚ እንተዘይንገብር ኮይንና ግን እንታይ ንገብር ኣለና ኣይንፈልጦን ኢና። ጀስት ምስ ገዛእ ነብስኻ እንድሕር ተሕልፎ ሃሊኻ ግዜኻ ክጠቕመካ እዩ ማለት እዩ። ከምዚ እንድሕር ኮይና ምስ ስድራና ኸዓ፣ ምስ ስድራና ኮፍ ኢልና ኸዓ ግዜ ነሕልፍ ማለት እዩ። ወይ ምስቲ ንደልዮ ሰብ፣ ምስ ስድራኻ ግዜ ምሕላፍ ንባዕሉ ሓደ ካብቲ ንገዛእ ነብስኻ ግዜ ምሃብ እዩ ማለት እዩ። ንኣብነት ብፍላይ ኣብ ሰዓት እዚ እንድሕር ሪኢኹም ብኩሉ ሰብ ቢዚ እዩ ዘሎ ማለት እዩ። ብፍላይ ኣብዚ ቀዳማይ ዓለም እንድሕር ሪኢኹም እቶም ናቶም ስድራ መዓስ እዩ ግዜ ዝህቦም እንድሕር ኢልና ኣብ ግዜ በዓል ክኸውን ይኽእል እዩ፣ ኣብ ግዜ ዕረፍቲ ወይ ቀዳመ ሰንበት ገለ ይድህቦም ማለት እዩ። እቲ ካልእ ግዜኡ እንታይ እዩ? ስራሕ ምስራሕ እዩ ማለት እዩ። ካብ ንግሆ ስጋብ ምሸት እንዳሰርሐ ንስድርኡ ግዜ ሂብኒ፣ ንነብሱ ከዓ ግዜ ሂብኒ ማለት እዩ። ከምዚ እንድሕር ኮይኑ ከዓ ንገዛእ ነብስኻ ግዜ ምሃብ ማለት ንስድራኻ ግዜ ምሃብ ክሳብ ዝኾነ ንገዛእ ነብስኻ ግዜ እንዳሃብካ ከምኡ ከዓ ንስድራኻ ግዜ ትህበሉ መንገዲ ተናዲ ማለት እዩ ማለት እዩ። እዚ እንድሕር ኮይኑ ድማ ኩሉ ሰብ ኣብቲ ኮፍ ዝበሎ ሰዓት ንነብሱ ግዜ ሂቡ፣ ከምኡ ድማ ንገዛ ምስ ስድርኡ ግዜ ክህብ ኣለዎ ማለት እዩ። ከምዚ እንድሕር ኮይኑ ወላ ህይወትካ ይርዳእካ እዩ፣ ብኸመይ ተሕልፎ ከም ዘለኻ፣ እንታይ ዓይነት መንገዲ ትኸይድ ከም ዘለኻ ሓደ ካብቶም ክጠቕሙና ዝኽእሉ መንገዲ ወይ ከዓ ኣካይዳ ስለ ዝኾነ፣ ንገዛእ ነብስኻ ግዜ ምሃብ ማለት ንስድራኻ፣ ንፈተውትኻ፣ ከምኡ ከዓ ነቶም ደስ ዝብሉኻ ንዓኻ ከዕብዩኻ ዝኽእሉ ነገራት ከምቶም ክምህሩና ክጠቕሙና ዝበልናዮም ከምኦም ስለ ዝኾነ፣ ንገዛእ ነብስና ግዜ ክንህብ ኣለና ማለት እዩ። እቲ ራብዓይ ንገዛእ ነብስኻ ግዜ ምሃብ ማለት እዩ። ሓምሻይን ናይ መወዳእታን ገይረ ክርእዮ ዝሓሰብክዎ ከዓ ብፍላይ ኣብ ሰዓት እዚ ኣገዳሲ ነገር ስለ ዝኾነ ንኹልና ክጠቕመና ይኽእል እዩ ዝብል እምነት ኣለኒ ማለት እዩ። ትምህርቲ ክመሃር ኣለዎ ማለት እዩ። ትምህርቲ ድመሃር ከዓ ንኣብነት ኣብ ሰዓት እዚ ዝደለዮ ነገር ክመሃር ይኽእል እዩ፣ ግን ብናተይ ክርእዮ ከለኹ ምስዚ ዘበን ዝኸይድ እንታይ እንታይ እዩ እንድሕር ኢልና ሓደ ሰብ ቪድዮ ኤዲቲንግ ክመሃር ኣለዎ ወይ ካሜራማን ክመሃር ኣለዎ፣ ከምኡ ተወሳኺ ግራፊክስ ክመሃር ኣለዎ ማለት እዩ። ሶሻል ሚድያ ማርኬቲንግ ክመሃር ኣለዎ፣ ዝተፈላለዩ ነገራት ክመሃር ኣለዎ ማለት እዩ። እዚ ዘበን እዚ ዘበነ ቴክኖሎጂ ክሳብ ዝኾነ በዞም ነገራት እዚኦም ጌርካ ነብስኻ ከም ተወሳኺ ክሰርሓሉ ትኽእል ኢኻ፣ ኣብ ግዜኻ ኮፍ ኢልካ። ንኣብነት ሓደ ሰብ ኣብ ሶሻል ሚድያ ክነጥፍ ዝደሊ ሰብ ክህሉ ይኽእል እዩ፣ ወይ ድሌት ዘለዎ ሰብ ክኸውን ይኽእል እዩ ማለት እዩ። ግን ወይ ክእለት ዘይብሉ ክኸውን ይኽእል እዩ። ክእለት ዘይብልካ እንድሕር ኬንካ ከዓ ሰብ ተዘይሓጊዝካ ንስኻ ክትገብሮ ዘለካ እንታይ፣ ወይ ገንዘብካ ከፊልካ ትመሃር ወይ ድማ ዩቱብ ኣቲኻ ዲኻ ገለ ትመሃር ኢኻ ማለት እዩ። ሶ ከምዚ እንዳገበርና በዚኦም እንዳተማሃርና ነዞም ሓሙሽተ ነገራት እዚኦም እንዳገበርና ግዜና ከነመዓራርዮ ወይ ከዓ ክነሕልፎ ኣለና ዝብል እምነት ኣለኒ ማለት እዩ። ከምዚ ክብል ከለኹ መብዛሕትኦም ሰባት ዝጥቀሙሎም እዮም። ንሕና ድማ ክንጥቀመሎም ኣለና ዝብል እምነት ኣለኒ ማለት እዩ። እቶም ትፈልጥዎም ፅቡቕ እዩ፣ ተግብርዎም። እቶም ዘይትፈልጥዎም ከዓ ነዚኦም ነገራት እዚኦም ተማሂርኩም ዘለኩም ናይ ግዜኹም ወይ ናይ ዕረፍቲ ግዜኹም ብከምዚ ጌርኩም ሕልፍዎ ማለት እዩ። ሶ ከም ስለ ዝኾነ ምናልባት እዚኦም ነገራት እዚኦም ትጥቀመሎም ኣለኹ ትብሉ ሰባት እንድሕር ሃሊኹም ወይ ትጥቀሙሎም መዓልታዊ እንድሕር ሃሊኹም ኣብ ኮመንት ኣስፍሩለይ ማለት እዩ። እቶም እንተዘይሃልዮምኹም ከ ክትገብርዎም ትኽእሉ ነገራት እንድሕር ሃልዮም ኣብ ኮመንት እዞም ነገራት እዚኦም ክገብሮም ይደሊ እሞኒ እንታይ እንታይ ኣድልየኒ ትብሉ እንድሕር ሰባት ሃሊኹም ድማ ኣብ ኮመንት ኣስፍሩለይ ማለት እዩ። ሶ ሎማዓንቲ ቪድዮ እዚ ይመስል ማለት እዩ። የቐንየለይ፣ ተጥዕሙ ማለት እዩ።